ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። መን ካብ መን ይበልጽ ድዩ? ብምባል ነቶም ኣብ ቅድሚት ተሰሪዖም ዝነበሩ ሰባት ከለዓዕሎም ፈቲኑ። ሰሎሞን መልሲ ከይሃቦ ጥሒሱ ኣብ ልዳት በጺሑ። እቲ ሰብኣይ ዝድግፎ ሰብ ምስ ሰኣነ፣ ካብዚ ኩሉ ሰብ ሓደ ደም ዘለዎ ተሳኢኑ ማለት ድዩ? እንታይ ዝበለ ግዜ ዲና በጺሕና? ኢሉ በንጽርጽሮት። ሓደ ጉልቡት ኮርዳት ጸጉሩ ሰብኣይ ትም ኢሉ ክሰምዕ ጸኒሑ፣ ሰውየው ዝም ብለህ አትንጫጫ፣ ደም ካለህ አንተ ወንድ ሁን፣ አለበለዚያ አፍህን ዝጋ። እንዴ! ምስ በሎ ርእሱ ኣድኒኑ ኣጽቅጥ ኣቢሉ። ሰሎሞንን ሮዛን ተተሓሒዞም ናብ ክፍሊ መዝገብ ምስ ኣተዉ፣ ኣብ ልዕሊ ጠረጴዛ ዝነበረ ወረቓቕቲ ክትገናጽል ዝጸንሓቶም ሰራሕተኛ ብዛዕባ ዘምጽኦም ጉዳይ ተወኪሳቶም። ኩነታት ሮዛ ብዝርዝር ምስ ገለጸላ ኸኣ ስማ መዝጊባ ካርድ ሂባታ። ሰሎሞን ከይተደናጉያ ስለ ዝተሰከፈ ዓቕሉ ከጽብብ ብምጅማር፣ ቀዳምነት ሃብያ በጃኺ፣ ተኻኢላ እያ ዘላ። ልብ ወለድ ዛንታ ሮዛን ሰሌን መበል 23 ክፋል። ቀዳምነት ሃብያ በጃኺ፣ ተኻኢላ እያ ዘላ ክብል ተመሻኺኑ። እታ ፍሕሹው ኣቀራርባ ዝነበራ ጸሓፊት ሰዓታ ድሕሪ ምርኣይ፣ ቀዳመይቲ እየ መዝጊበያ ዘለኹ ዝሓወይ። ዶክተር ክሳዕ ዝመጹ ግን ቁሩብ ክትጽበዩ ኢኹም። ሓንሳብ ጥራይ በዚ ኮፍ በሉ። ዝብል ስነ ስርዓት ዝተሓወሶ ዘቕስን ቃላት ኣስሚዓቶ። ኣመስጊንዋ ድሕሪ ምውጻእ፣ ኣብ ጎኒ እቲ ክፍሊ ኣብ ዝነበረ ተገዳሚ ኩርሲ ንገለ 10 ደቓይቕ ተጸብዮም። ሰዓት 8 ምስ ኣኸለ፣ ሰራሕተኛታት ሆስፒታል በብሓደ ዘርጠብ እናበሉ ክኣትዉ ጀሚሮም። ቅርጸት ተሰሚዕዋ ክትመጣላዕ ዝጸንሐት ሮዛ ብቐዳምነት ተጸዊዓ ናብ ክፍሊ መወልዳን ኣምሪሓ። ኣብታ ንጥንስን ሕርስን ዝምልከት ብርክት ዝበለ ኣሳእል ተጠቂዕዋ ዝነበረ ክፍሊ ዝጸንሐ መነጽር ዝወደየ ክብብ ኢሉ ገጹ ሙሉእ ሰብነት ዝውንን ከደራይ ሓኪም ከመይ ከም ዝገብራ ድሕሪ ምሕታት ኣብ ዓራት ኣደይቡ ከብዳን ኣጥባታን ክጸቓቕጣ ጀሚሩ። ኣብ መወዳእታ ድማ ኣብ ኩርሲ ኮፍ ኢሉ ናብ ሕቶታቱ ኣትዩ። ጽግያትኪ ካብ ዘቋርጽ ክንደይ ገይሩ ኣሎ? ሎሚ ካልኣይ ሰሙኑ። ስሩዕ ድዩ ዘይስሩዕ? ኖ፣ ኣይስሩዕን እዩ። መሊሳትሉ ርእሳ ብኣሉታ ንየማነ ጸጋም እናንቀሳቐሰት። ክሳዕ ክንደይ መዓልታት ዝጸቅጥ ነይሩ? ንገለ ካልኢታት ዝን ድሕሪ ምባል። ሳሕቲ ሰለስተ መዓልቲ፣ ዝበዝሕ ግዜ ግን ኣርባዕተ ወይ ሓሙሽተ መዓልቲ ኣቢሉ እዩ ዝጸቅጥ። ክትብል መሊሳትሉ፣ ናይ መወዳእታ ሕቶ እያ ትኸውን ኢላ እናሓሰበት። በዓልቲ ሓዳር ዲኺ? ናብታ ክፍሊ ካብ እትኣቱ ኣትሒዛ ፍሽኽታ ምብዝሑ ውቃብኡ ደስ ኣይበላን ጥራይ ዘይኮነ፣ ከሎ ገና ፎኪስ ዓይነት ሰብ ኮይኑ እዩ ተራእይዋ። ትምልሰሉ ጠፊእዋ ሰጋእ መጋእ ድሕሪ ምባል፣ ሕጺት እየ። ኢላቶ ገጻ ኣሲራ። ምስ ሕጹይኪ ኸ ብሓደ ዲኹም ትነብሩ በበይንኹም? ዘይምልከቶ ሕቶ ዘቕርበላ ኮይኑ ስለ ዝተሰምዓ ቁሩብ ሕስይሲ ድሕሪ ምባል ርእሳ ንላዕልን ታሕትን ብመነቕናቕ ብእወታ መሊሳትሉ። ንገለ ካልኢታት ትም ኢሉ ጸኒሑ ኸኣ፣ ኣበይ ከባቢ ኢኹም ትነብሩ? ኢሉ ገጹ ናብ ጎድኑ ኣብ ዝነበረት ጻዕዳ ዝሕብራ ጠረጴዛ ኣቕኒዑ። ብውሽጣ፣ እምበር ዶ ጥዑይ ሓኪም እዩ? እናበለት መንበሪ ቦታኣ ሰሜን ሆቴል ኣብ ዝበሃል ከባቢ ምዃኑ ገሊጻትሉ። ሓኪም ግና ብኡ ኣይዓገበን። እሞ ብሕጹይኪ ትተኣማመኒ ዲኺ ወይዘሪት ሮዛ? ክብል ተዋዚዋ በተን ዕምበባ ዝመስላ ስሙራት ኣስናኑ ክምስ እናበለ። ሕቶኡ ቀጭ ኣምጺኡላ ተጸዊጋ ጠሚታቶ። ካብቲ ክፍሊ ጠንጢናቶ በተጊላ ክትወጽእ ሰጋእ መጋእ እናበለት እንከላ፣ ኩነታታ ተስፋ ዘይህብ ኮይኑ ስለ ዝረኸቦ፣ ኣብ ንእስ ኢላ ወረቐት ክሓናጥጥ ጸኒሑ፣ ጥንሲ ሒዝኪ ኣለኺ ዝብል ግምት ስለ ዘለኒ እየ ከምኡ ኢለኪ። ምኽንያቱ ብዙሓት ደቂ ተባዕትዮ ክንምርዓወክን ኢና እናበሉ፣ ከማኽን ዝኣመሰላ ገርሀኛታት ደቂ ሄዋን ምስ ኣጥነስወን ናይ ምጥላም ኣመል ኣለዎም። ብዝኾነ ሕጂ ዝያዳ ንምርግጋጽ ናይ ሽንቲ መርመራ ክትገብሪ ኢኺ። ኢሉ መሪሕዋ ናብ ማዕጾ ብምስጓም፣ ትኽ ኢልክሞ ኪዲ፣ ኣብ ኩርናዕ ምስ በጻሕኪ ንጸጋም ተዓጺፍኪ፣ ኣብ ቁጽሪ 4 ምስ በጻሕኪ ነዛ ወረቐት ሃብዮም። ኢሉ ኣብ ኢዱ ዝነበረት ወረቐት ኣቐቢልዋ ዝባኑ ገልቢጡ። ማማ ሚያ፣ ካብ ዝፈራሕክዎ ኣይወጻኹን። እናበለት ብልባ ናብታ ላቦራቶሪ ዝብል ጽሑፍ ዝነበራ ክፍሊ ኣምሪሓ። ሰሎሞን ብማዕዶ ክከታተላ ጸኒሑ፣ ኩርናዕ ከይተጠውየት እንከላ ብቕልጣፈ እናሰጎመ ኣርኪቡ። ኢሂ ሮዚና፣ እንታይ ኢልኪ? ደሓን ዲኺ? ክብል ሓቲትዋ፣ ገጻ ኣሲራ ክትስጉም ምስ ረኣያ፣ ስክፍትኡ እናወሰኸ። ቁሊሕ ከይበለቶ፣ ደሓን እየ። ኢላ መገዳ ቀጺላ። ነብሳ ጸሊኣ ትኸውን ዝብል ግምት ሓዲሩ፣ ብዘርኣየቶ ግሉልነት ብዙሕ ኣይተጨነቐን። ሰዓቱ ርእዩ ናብ ስርሑ ስልኪ ክድውል ናብ መቐበሊ ኣጋይሽ ቀጺሉ። ድሕሪ ኣስታት ርብዒ ሰዓት፣ ሮዛ ውጽኢት መርመራኣ ሒዛ ኮደብ ኮደብ እናበለት ክትምለስ እንከላ፣ ኣብ ኣፍ ደገ ክፍሊ መዝገብ ተራኺቦም። ገጻ ኣሺኹ ምስ ተዓዘበ፣ "ደሓን ዲኺ ሮዛ?" ክብል ደጊሙ ሓቲትዋ፣ ብኹነታታ ዝያዳ እናተሰከፈ። መልሲ ከይሃበቶ፣ ነታ ሒዛታ ዝነበረት ወረቐት ኣቐቢላቶ። ጎኒ ጎና ገፈፍ እናበለ፣ ነታ ጭሕግርግር ዝበለ ደቂቕ ጽሕፈት ናይ ሓኪም ዝነበራ ወረቐት ተጋዲሉ ምስ ኣንበባ፣ ገጹ ከም ጸሓይ በርቂ በሪሁ፣ "ጠኒስኪ?" ኢሉ ብታሕጓስ እናጨደረ ኢዳ ጨቢጥዋ። ዘይተጸበዮ ነገር እኳ እንተነበረ፣ ውላዱ ክርኢ ልዑል ባህጊ ስለ ዝነበሮ፣ በጋጣሚ ኣብ ጥቕኦም ክልተ ሰባት እንተዘይነብሩ ሓቒፉ ምስዓማ ነይሩ። ሮዛ ማዕረ ክንድኡ ምሕጓሱ መሊሱ ስለ ዘሕረቓ፣ ኣብ መኪና ክሳዕ እትኣቱ ቃል ዝበሃል ኣየምለቖትን። መኪና ምስ ተበገሰት ገጻ ኣሲራ፣ "ብሓቂ ድዩ ምጥናሰይ ኣሐጒሱካ?" ክትብል ተኾርኒፋ ጠሚታቶ። ዋእ፣ ኣንቲ ሮዚ፣ ንሕምቶ ዶ ሕቶ? ኣነ ጥራይ ዘይኮንኩ ነፍሲ ወከፍ ኣባል ቤተሰብ ክሕጎስ ምዃኑ ፍለጢ። ፍረ ፍቕርና እኮ እዩ ሮዛየ። ዋይ፣ ተመስገን። ኢልዋ እናሰሓቐ። ኣስሒቑካ እምበኣር። እዚ ዕድል እዚ መን ረኽቦት ሮዝየ? ኢልዋ ብሓውሲ ሕቶ። መልሲ ምስ ከልኣቶ፣ ማርሻ መኪና ብምቕያር ናህሪ ወሲኹ እናተጓዕዘ እንከሎ፣ "ጥንሲ ግን ኣፍርሓኪ ድዩ?" ክብል ተወኪስዋ ብፍሱህ መንፈስ። ንሱ ደኣ ብዓይ መዓስ ተጀሚሩ ዘፍርሓኒ? ዝብል ሓጺር መልሲ ሂባቶ። ኩነታታ ደስ ምባል ስለ ዝኣበዮ፣ "እንታይ እሞ ዘሰክፈኪ ዘሎ ሮዝየ? ካባይኺ እኮ ጠኒስኪ።" ኢልዋ ድምፁ ኣትርር ኣቢሉ፣ ካባኻ ምጥናስ ኣይጠፍኣንን ሰሎሞን። ቅድሚ መርዓና ክጠንስ ከለኹ እንታይ ኮይኑ ይስምዓካ? ነውሪ ምዃኑ ጠፊእካ ማለት ድዩ? ዋ፣ ሰብ ከ እንታይ ክብለኒ? ብምባል ተኾርኒፋ መሊሳትሉ። ኣዝዩ ዘተሓሳስብ ነገር ዘጋጠማ እንክትመስል፣ ኣብ ክንዲ ከምቲ ልሙድ ሰሌ ትብሎ፣ ምሉእ ስሙ ምጥቃማን ኩሪፍ ኩሪፍ ምባላን እናገረሞ፣ መርዓ ደኣ እሞ ብዝጠዓመና ዘይንገብሮ ሮዚ፣ ኩሉ እኮ ኣብ ኢድና እዩ ዘሎ። ብዛዕባ እዚ ዘጨንቕ የብልክን። ኢሉ ከደዓዕሳ ፈቲኑ። ስማዕ እስኪ፣ ዋ፣ ቁሩብ ኣይትሓፍርን ዲኻ? ትማል ትማል ኣቦኻ ሞይቶምሲ ከመይ ኢልና ኢና መርዓ ክንገብር ትሓስብ? ዶ ስድራኻ ዘይሕወስዎ መርዓ ኢኻ ክትገብር ትሓስብ ዘለኻ? ምዃን ንስኻ እንታይ በዲልካ? ኩሉ ባዕለይ ዝገበርክዎ እዩ። ዘረባ ኣተሓሳሲብዎ ንገለ ካልኢታት ዝን ኢሉ። ተስካር ኣቦኡ ከይሓለፈ መርዓ ክግበር ከም ዘይክእል ተረዲእዎ ብውሽጡ፣ ሓቂ እዚኣስ፣ ኣብ ዝብል ሓሳብ ወዲቑ። ኣብ ጥቓ ገዝኦም ምስ ቀረቡ፣ መርዓ ኣብ ውሽጢ ሓጺር ግዜ ኣብዚ ክንገብሮ ንኽእል ኢና፣ ኢልዋ ልጓም መኪና እናሓዘ። ብሓሳብ ገይሻ ጸኒሓ ንዘረባ ሰሎሞን ብዙሕ ስለ ዘየቃለበትሉ፣ እንድዒ፣ እንታይ እሞ ክብል ኮይነ? ኣምላኽ መወዳእትኡ ጥራይ የጸብቐለይ። ኢላቶ ምስምሳል ብዝተሓወሶ ቃና። ሰብ ዝኾነ ብዛዕባኣ ክዛረቦ ዝኽእል ኣሉታዊ ነገር ብዙሕ ከም ዘተሓሳስባ ኣብቲ ጸልማት ዝተኸድነ ገጻ ይንበብ ነይሩ። ሰሎሞን ጸገማ ምርዳእ ጸጊምዎ፣ ኣቲ ሮዜ፣ እንታይ ጸገምኪ? ዘረባኺ ዝኾነ ክርድኣኒ ኣይከኣለን። እንታይ ግበር ግን ትብልኒ ኣለኺ? ማዕረ ክንድዚ ጸርጸር ዘብለኪ ዘለኹ እንታይ እዩ? ድሕሪ ምባል ከይመለሰትሉ ትም ምስ በለት፣ ብዛዕባ ኩሉ ኣብ ግዜ ምሳሕ ክንዘራረብ ኢና። ሕጂ ግን ደንጉየ ስለ ዘለኹ ንስራሕ ክኸይድ እየ ሮዜ። ኢሉ ማዕጾ መኪና ገም ድሕሪ ምባል፣ ደሓን ዋዕሊ ከይበላ መኪና ኣተንሲኡ ተዓዚሩ። ሮዛ ኣብ ገዛ ኣትያ ኣብ ዓራት ተደርብያ። ብዘይካኺ መን ኣሎኒ? ሮዛ ህይወተይ ኢኺ። ይብላ ከም ዘይነበረ፣ ኣይ ወርሒ ኣይ ክልተ ወርሒ ማዕረ ክንድኡ ተቖጢዑ ምዝራቡን ደሓን ዋዕሊ ከይበላ ምኻዱን ምጽዋር ስኢናቶ ንብዓት ስዒርዋ። ሕንቃቐ ስለ ዝሓወሰትሉ ከም ሕንቁቕ ቆልዓ ፊፍ ኢላ። ድሕሪ ፍርቂ ሰዓት ጥሜት ተሰሚዕዋ ካብ ዓራት ብምትንሳእ ቁርሲ ክትሰርሕ ኣብ ክሽነ ኣትያ። ጥዑም መግቢ ሰሪሓ ከብዳ ምስ መለአት ናብ ልባ ተመሊሳ ብጽሞና ክትሓስብ ፈቲና። ቅድሚ ወርሒ ንወይዘሮ ገብርኤላ ብቴሌፎን ከተዘራርበን እንከላ ገርህን ፈታዊት ሰብን ኮይነን እየን ረኺባተን። የግዳስ እቲ ሓድሽ ክስተት ቅሳነት ኣይሃባን። ሓማታ ግቡእ ቃል ኪዳን ከይኣሰረት ምጥናሳ እንተፈሊጠን እንታይ ክስምዐን ከም ዝኽእል ክትግምግም ብምፍታን፣ እዋይ፣ ዘይክሰምዓ ይሓይሽ። እንተሰሚዐን ሰብ ኣይቆጽራንን እየን። ግን ከኣ ጥንሰይ እንተተሰቲሩ መርዓ ድሕሪ ተስካር ይኹን ከም ዝበሃል ፍሉጥ እዩ። ድሕሪ ሕርሰይ ምዃኑ ድዩ ዝኸውን ዘሎ? ወይ ኣታ ኣምላኽ፣ እንታይ ሓጢኣት ኮን ነይሩኒ እዩ? ብምባል ኣማሪራ። ቅድሚ ወርሒ ብዛዕባ መርዓኣ ዝነበራ ዘንጸባርቕ ስእሊ ብሰንኪ ጥንሳ ጽቡቕ ትምኒታን ባህጋን ተዘሪጉ መደባታ ከም ትኪ ክበንን ተራእይዋ። ብኸምዚ ካብ ሓደ ናይ ሓሳባት ማዕበል ናብ ካልእ እናሰገረት ክትጭነቕ ጸኒሓ፣ ቆላሕታኣ ብሸነኽ ጸጋም ናይ ዓራት ናብ ዝነበረት ንእሽቶ ከብሒ ሰዲዳ። ኣብ ውሽጢ ተመዛዚ ዝነበረ መጽሓፍ ቅዱስ ዘኪራ። ማዕረ ክንደይ ካብ መንፈሳዊ ህይወት ርሒቓ ንኣምላኽ ብምርሳዕ ብዛዕባ ስጋዊ ነገር ጥራይ ክትሓስብ ምጽንሓ ኣገሪምዋ ኸኣ፣ ንኣምላኽ ዘይፈራሕኩስ ንሰብ ክፈርሕ ድየ ጸኒሐ? እናበለት ተመዛዚ ድሕሪ ምስሓብ ነታ ብጣልያንኛ ዝተጻሕፈት መጽሓፍ ቅዱስ ካብ ሰፈራ ኣውጺኣታ። ኣብ መዝሙረ ዳዊት ድሕሪ ምግንጻል፣ ወዲ ሰብ ኣብ ግዜ ጸበባን ጭንቅን ከንብቦ ዝግብኦ መዛሙር ምስ ኣንበበት፣ ብመጠኑ መንፈሳዊ ቅሳነት ረኺባ። ተወጢሩ ዝጸንሐ መትንታታ ተፈታቲሑ ድማ ሰብነታ ፍኹስ ክብላ ኸሎ ተፈሊጥዋ። ካብ ዓራት ከይተንስአት እንከላ፣ እሞ ቅድሚ መርዓ ጠኒሰ ስለምንታይ ማዕረ ክንድዚ ዝጭነቕ ዘለኹ? ንሰሌ ሓንሳብ ኣሚነ ኢለ ተቐቢለዮስ ክብረ ንጽህናይ ከይተረፈ እውን ኣወፍየሉ እየ። ንዓኻ ምርካበይ ካልኣይ ከም ዝተፈጠርኩ እየ ዝሓስቦ እውን ኢለዮ። ሕጂ በዓልቲ ኪዳነይ ሮዛ ጠኒሳ ኢሉ ስለ ዝተሓጎሰ ዓቢ ጌጋ ከም ዝፈጸመ ቆጺረ ክቕየሞ ከለኹስ እንታይ ይበሃል? እናበለት ብበደላ ተጣዒሳ። ንኹሉ ረሲዓ ድማ ፍርቂ መዓልቲ ብፍሱህ መንፈስ ክትቅበሎ ወሲና። ኣቐዲማ ግና ኣጻብዕትኻ ዘቖርጥም ምሳሕ ክትሰርሓሉ ብምሕሳብ ናብ ክሽነ ኣምሪሓ። ምሳሕ ድሕሪ ምስራሕ ናብ ባኞ ኣትያ ሰብነታ ምስ ተሓጽበት ክዳና ቀይራ ጸጉራ ብጥንቃቐ ተመሺጣ ኮታ ትውንኖ ዘበለ መጸባበቒ ተጠቒማ ካልእ ሮዛ ክሳዕ እትመስል ኣመና ተስወንዊና። ሰሎሞን ብወገኑ ካብ ስራሕ ተፈዲሱ ንገዛ ክሳዕ ዝብገስ ካንጎቦ ልቡ እዩ ውዒሉ። ብዛዕባ እቲ ምስ ሮዛ ዘጋጠመ ፍጻሜ መመሊሱ ሓሲቡ። ድሕሪ እቲ ኩሉ ፍቕርን ብሓባር ምንባርን ተጠራጢራቶ ከም ዘይኮነት ርግጸኛ እኳ እንተነበረ፣ ኣእምሮኣ ብገለ ነገር ከም ዝተረበሸ ምርዳእ ኣይጸገሞን። ቅድሚ ገለ መዓልታት ብዕላል ዕላል ቅድሚ መርዓ ምጥናስ ዓቢ ሓጢኣት ምዃኑ ትዛረብ ከም ዝነበረ ዘኪሩ ተቖጢዑ ክምልሰላ ከም ዘይነበሮ ተገንዚቡ። ፍርቂ መዓልቲ ምስ ኣኸለ፣ መስኪነይቲ ከመይ ውዒላ ኾን ትኸውን? ፍሉጥ እዩ ክትነብዕ ውዒላ ኣላ። እናበለ ንእግረ መገዱ ፍረታት ዓዲጉ ኣብ ገዛ ምስ በጽሐ፣ ሮዛ ኣብ ዝለዓለ ናይ ቁንጅና ውድድር ክትሳተፍ ዝተቐረበት ምክሕቲ ጎርዞ መሲላ ብፍሽኽታ ተቐቢላቶ። ሕሽኩ ዶ ሮዝየ ሽኮር? እናበለ ሓቒፉ ስዒምዋ። ኣነ ደኣ ገለ ዘይብለይ ተሸቒልካ ዶ ውዒልካ ሰሌ ሓወይ? ኢላቶ ክምስታ ሓዊሳ። ኣስዕብ ኣቢላ ኸኣ፣ እውይ ቁርሲ ከይበላዕካ ስለ ዝኸድካ ጠሚኻ ትኸውን። ፓቨሬቶ፣ ሎሚ ትፈትዎ ዓይነት መግቢ እየ ሰሪሐልካ ዘለኹ። ኢላ ናብ ክሽነ ድሕሪ ምኻድ ምሳሕ ሒዛ ብምምላስ ናብ መደቀሲ ክፍሊ ኣትያ ኣብ ጎኒ ኮፍ ምስ በለት፣ ኣነ ደኣ ከምዚ ኢልኪ ትጸንሒ ዘይመሰለኒ ሮዚ፣ ብኣኺ ክሓስብ ጥራሕ ሕማቕ እየ ውዒለ። እናበለ ብጸጋማይ ኢዱ ሒዝዋ ናብ ሳሎን ሰጒሙ። ሰሌ ሓወይ፣ ብዛዕባ ንጎ ዘጋጠመ ጉዳይ ምሳሕ ድሕሪ ምብላዕና ኢና ንዛረበሉ ሕራይ? ድሕሪ ምባል ብጣልያንኛ፣ Allora, stai zitto e mangi። ኢላቶ ብኢዳ ናብ ኣፋ እናመልከተት። ትርጉሙ ኸኣ፣ ስለዚ ስቕ ኢልካ ብላዕ ማለት እዩ። ምሳሕ ምስ በልዑ ኣብ ዓራት ጎቦ ኮይኖም ዕላል ጀሚሮም። ንግሆ ተረቢሽኪ ነይርኪ ሮዝየ፣ ኣነ ድማ ናይ ሰይጣን ነገር ኮይኑ ከይተረድኣኒ ሓሪቐ መሊሰልኪ። እንታይ ከም ዝወረደና ግርም እኮ ኢሉኒ። ኢልዋ። እንድዒ ክርድኣኒ ኣይከኣለን። በቃ እንታይ ከም ዝኾንኩ ኢንጋናረ እየ ተሰሪሐ ነይረ። ንሰሌ ሓወይ ኣሕሪቐ ኢለ ድማ ሶፍሪረ ኮይነ ውዒለ። ስኩዛ ሰሌ በዲለካ እየ። ምስ በለቶ፣ ኣነ ደኣ ንሮዚና ሽኮር ኣኾርያ ኢለ ካንጉሂ ኢለ እንደ ውዒለ። ሮዛ ስለ ዘይትኽእል ንበይና ክትበኪ ክትውዕል ኢለ ፈጺመ ኣይቀሰንኩን። ክልተ ግዜ ቴሌፎን ክድውል ሓሲበ፣ ደቂሳ ትህሉ ኢለ ስለ ዝገመትኩ ግን ኣዋዲቐዮ። ፓቨሬቶ ሰሌ። ኢላ ኣብ ምዕጉርቱ ስዒማቶ። ሕጂ ከምቲ ንግሆ ዝበልኩኺ መርዓ ጥንስኺ ከይከበደ ከሎ ኣብ ውሽጢ ወርሒ ክንገብሮ ኢና። ኣብ ኣስመራ ክኸውን ስለ ዘይክእል ግና ኣብዚ ኢና ክንገብሮ። ኣብርሃምን ኣደይን ከኣ ክመጹ እዮም። መርዓ ጌርካ ዝውሰኽ ነገር የለን። መርዓ ተሪፉኻ ዝጎድል ነገር የለን። መሰረት ቃል ኪዳን ፍቕርን እምነት ምዃኑ ትፈልጥ እንዲኻ ሰሌ ሓወይ። ንቡር ከይተርፍ ግን ከም ዝብሎ ዘለኻ ክንገብር ንኽእል ኢና። ብዘረባኣ ተሓጒሱ ፍሽኽ ብምባል ሓቒፉ ስዒምዋ። ከምኡ ካብ ኮነ ሓጻር መርዓ ኢና ንገብር። ማለት ምስቲ ናይ ኣቦይ እንተግፊሕናዮ መዛረቢ ሰብ ከይንኸውን ኣጽብብ ከነብሎ እዩ ዝግባኣና፣ ሓቀይ ዶ? ኣነ እውን ሓጺር ክኸውን እዩ ድሌተይ። ከምዚ እዚ ናይ ሓበሻ ድስቱር እቦ ብዙሕ ኣይፈትዎን እየ። ኢላቶ ኢዳ ኣብ ኣፍ ልቡ ኣንቢራ ጽግዕ እናበለት። ሽዑ ቅድሚ ሰሙን ዝዓደገላ ጥዕምቲ ሸቶ እያ ተቐቢኣ ነይራ። ኣዝያ ኣወናዊናቶ ደጋጊሙ ክስዕማ ጀሚሩ። ኣብ ጎኖም ንዝነበረት ቴፕ ኢዱ ሰዲዱ እንተወለዓ፣ ንንገሮም ንስድራና ጽኑዕ ፍቕሪ ከም ዘለና ንኽፈልጡ እትብል ጥዕምቲ ደርፊ ኣቃሊሓ። በብቑሩብ ስምዒቶም እናበርትዐ ምስ ከደ፣ ንሕዙእ ኣካላቶም ክድህስሱ ጀሚሮም። ዘይተንከፍዎ ክፋል ሰብነቶም ዳርጋ ኣይነበረን። ኣብ መወዳእታ ኸኣ ስጋዊ ርክብ ፈጺሞም። ሮዛ ብወሲብ ዝመጸ ዕግብቲ እኳ እንተነበረት፣ ናይ ሽዑ መዓልቲ ርክቦም ግና ኣመና ዝተፈለየት ነይራ። መጀመርያ ካብቲ ንምሉእ ኣካላታ ዝወረሮ ክትገልጾ ዘይከኣለት ናይ ደስታ ስምዒት ከይትኹለፍ ግዲ ሰጊኣ፣ ከይተረድኣ ብውናኣ ኸላ ከተምልቖ ዘይሕስብ ቃላት ከተድምጽ ጀሚራ። ሓንሳብ ኣብ መዓሙቕ ባሕሪ ትጥሕል፣ ሓንሳብ ከም ኣሞራ ኣብ ሰማይ ከተንሳፍፍ ድሕሪ ምጽናሕ፣ መወዳእታ ኣብ ዘይብሉን ስፍሓቱ ክትግምቶን ክትገልጾን ዘይትኽእል ህዋ ዝተደቕደቐት ኮይኑ ተሰሚዕዋ። ካብዚ ህሞት እዚ ከይወጸት እንከላ ድማ ሃንደበት ካብ በረድ ዝዝሕል፣ ካብ ሃልሃልታ ንላዕሊ ኸኣ ዘቃጽል ዓይነት ህዋስ ክሳብ ኣንጓዓ ተነዚሕዋ። ብኡ ንብኡ ጾታዊ ስምዒታ ኣብ ዝለዓለ ጥርዚ በጺሑ። ሰብነታ ብምሉኡ ሕማም ምንፍርፋር ከም ዝሓዞ ሰብ ብዘይ ወለንታ ፈጥፈጥ ኢሉ። ንጸጋም ገጻ ዘርጋሕ ኢላ ምስ ተሰጥሐት ድማ ኣብቲ ገዛ ምሉእ ህድኣት ሰፊኑ። ወርሒ ሕዳር ኣዲስ ኣበባ ዝሕልሕል እያ ትብል። ሰሎሞን ነዲኡ ንኣብርሃምን ንባሻይ ተስፋልደትን ክቕበል ናብ መዓርፎ ነፈርቲ ተበጊሱ። ሮዛ ኣቑሑ ቡን ቀራሪባ፣ ገዛ ኣጸራርያ፣ ድምጺ መኪና ክትሰምዕ ኣብ ምጽንጻን ድሕሪ ምጽናሕ፣ ትጽቢት ነዊሕዋ ደጋጊማ ብመስኮት ተቐልቂላ። ድሕሪ ሰዓት ኣቢሉ ድምጺ መኪና ምስ ሰምዐት፣ መምጽኦም ኣረጋጊጻ፣ ዕልል እናበለት ናብ ኣፍ ደገ ኣምሪሓ። ንኹላቶም በብሓደ ስዒማ መሪሓቶም ናብ ገዛ ድሕሪ ምእታው፣ ውራይ ቡን ክትገብር ሸበድበድ ኢላ። ንሓማታን ንኣብርሃምን ምልላይ ኣይጸገማን። ባሻይ ተስፋልደት ግና ግር ኢሎማ። ናይ ቀረባ ዘመድ ክኾኑ ኣለዎም ኣብ ዝብል ግምት ወዲቓ ግን ንግዚኡ ካብ ኣእምሮኣ ኣውጺኣቶም። ቡን ፈሊሓ እናተሰትየት እንከላ ኣብ ናይ ሓባር ዕላል ኣትዮም ወጃዕ ኢሎም። ሮዛ ብዘይካ ጸጸኒሓ ገለ ቃላት ወስ ምባል ናብ ሰማዒት እያ ተቐይራ። ወይዘሮ ገብርኤላ ንሮዛ ርእይ ምስ ኣበላ እየን ፈቴንኣ። ቡን እናፍልሐት እንከላ ካብ እኽሊ ሰብ ይምዘን ከም ዝበሃል ብርግኣታን ስነ ስርዓታን ልዕሊ ዝኾነ ሰብ ዓጊበን። እቲ ዕላል ኣብ መንጎ ኣደን ደቀንን ተሓጺሩ ካልኣይቲ ቡን ክሳዕ እትስተ ቀጺሉ። ዶክተር ኣብርሃም ባሻይ ተስፋልደት ዘይኣመሎም ከስግሉን ዝን ምባል ከብዝሑን ተዓዚቡ ኩነታቶም ልቡ ተንኪፍዎ። ክልተ ግዜ ኣዒንቶም ናብ ሮዛ ተኺሎም ክጥምትዋ ኣስተውዒሉ። "ኣንታ እዚ ቆልዓ ዳ ልቡ ክስለብ ሓቁ ድዩ?" ዝብሉ ዘለዉ ኮይኑ ድማ ተሰሚዕዎ። ብሰንኪ ሰሎሞን ኣብ ልዕሊኦም ንዝወረደ በደል ሸለል ብምባል ተገዲሶም ኣብ መርዓ ሓዉ ክሳተፉ ምውሳኖም ብልቦናኦም ተደኒቑ። ሰሎሞን እውን ብውሽጡ "እምባእ፣ ኣቦ ሕረይቲ ምዃኖም ዶ ኾን ክነግርዎ ሓሲቦም ኮይኖም?" ኢሉ ካብ ምሕሳብ ኣየዕረፈን። ብኸምዚ በረካ ተሰትያ ከይተወደአት እንከላ ብዛዕባ ኩነታት ኣብ ዓዲ ዘለዉ ዝቐረቡን ዝረሓቑን ቤተሰብ ኩነታት ኣስመራ ይኹን ኣዲስ ኣበባ ዝጀመረ ናይ ሓባር ዕላል ኣብቂዑ። ናውቲ ቡን እናተላዕለ ወይዘሮ ገብርኤላ ቆላሕተአን ናብ ሮዛ ብምስዳድ፣ "እዛ ሰይቲ ብርሃን ወደይ ከኣ ክትመጽእ ምስ ወዳእቶ ብለኪ፣ እቶም ባንካ ክሓስሙ ጉድ እዮም። መወዳእታ ወርሒ ስለ ዝኾነስ ኣይከኣልን እዩ ኢሎም ፍቓድ ከሊኦማ። ካን ጉህይ ኢላ ጉህይ ኢላ እንኳዕ ኣይትርእያ" ክብላ ኣንፈት ዕላሎም ናብ ካልእ መኣዝን ጠውየንኦ። ኣብርሃም ንዘረባ ኣዲኡ ትቕብል ኣቢሉ፣ "ክገርመኪ፣ ክትመጽእ ተወዲኡስ ትኬት ተቖሪጹ እዩ ነይሩ። ዕድላ ግን ኣይጸበቐን። ኣብ መንጎ ሓንቲ መሳርሕታ ስለ ዝሓመመት ናይ ክልቴኽን ስራሕ መን ክሽፍኖ ኢሎም ኣብዮማ" ክብል ሓጊዝወን። ኣይ ዓዲ ርሒቑ፣ ሰብ እንታይ ዘይገበረ ማማ። ንስኻትኩም ዝመጻኹም እውን ዕድለኛታት ኢና። ኢላ ሮዛ ሓንሳብ ናብ ወይዘሮ ገብርኤላ፣ ሓንሳብ ድማ ናብቲ ሕጽሩ ገዲፍካ ቁርጽ ኣቢልካ ንሰሎሙን ዝመስል ዶክተር ኣብርሃም እናጠመተት። ወይዘሮ ገብርኤላ፣ ዋይ፣ ሞት ኣቦኺ ግራዝማት ኣጋጢሙ እምበር ትምኒትና ካልእ እዩ ነይሩ። ምስ ሞት ዝቋጸር ፍጡር ስለ ዘየለ ግን ክኸውን ኣይከኣለን እዛ ጓለይ። ድሕሪ ምባል፣ ሕጂ ድማ ዓይኒ ቀና ጥራይ ይድፈነልኩም ሮዛ ጓለይ። ወየ ደኣ ወዲ ሰብ ካባይ ጀሚርካ ድኹም ፍጥረት ኮይኑ እምበር፣ ቁም ነገር ናይ መርዓ እኮ ሰብ ወይ ሽሻይ ናይ ዝበዝሐ ወይ ዳስ ናይ ዝገፍሐ ኣይኮነን። እቲ ዝድለ ብፍቕርን ብሰላምን ተኻኢልካ ምንባር እዩ። ውላድኩም የርእየና እዞም ደቀይ። ዕድመን ጥዕናን ከኣ ይሃብኩም። ዕድመን ጥዕናን ይሃብኩም እዞም ደቀይ ብሩኻት። ኢለን መሪቐንኦም። ባሻይ ንዓርኮም ዘኪሮም ኣብ ትካዘ ኣትዮም ድሕሪ ምጽናሕ፣ ወይዘሮ ገብርኤላ ዘረብአን ምስ ወድኣ፣ "ዓለም መወዳእታ የብላን ገብርኤላ። ሞት ከኣ ዓብይ ትብል ንእሽቶይ ትብል ነጋውስ ኣየፍርሕዋ። ብፁዓን ጳጳሳት ከይተረፉ ዕጅብ ከይበልዋ፣ ከምዛ ጽላሎትና ምሳና እያ እትጓዓዝ። ከምኡ ስለ ዝኾነ እዩ ኸኣ ቃል ኣምላኽ ኢትፍርህዋ ለሞት ፍርህዋ ለኃጢአት ዝብለና። ወዲ ሰብ ከኣ ንነብሱ ካብ ሓጢኣት እዩ ክከላኸለላ ዝኽእል። ካብኡ በለ መን እዩ ብዘየገድስ ንስግኡ ካብ ሞት ከቶ ከድሕን ኣይክእልን እዩ። ርግጽ እዩ ግራዝማች ዓርከይ ቁሩብ ነዛ መርዓ ከይረኣየ ኩልፍ ምባሉ ከም ደቂ ኣዳም መጠን ጉሂናን ሓዚንናን ኢና። ኣምላኽ ፍጹም ስለ ዝኾነ ግን ኣብ ቅድሚ ትእዛዝ ኣምላኽ ደው ብምባል ነማርረሉ ኣብነት የብልናን። ንስዩም ከኣ ኣብ ጸሎትና ጥራይ ኣይንረስዓዮ" ዝብል ረዚን ዘረባ ኣስዒቦም። በዚ ዝጀመረ ዕላል ንገለ ሰዓታት ምስ ቀጸለ፣ ሮዛ ድራር ክትሰርሕ ኣብ ክሽነ ብምእታው ገልጠምጠም ክትብል ጀሚራ። ወይዘሮ ገብርኤላ ምስ ደቀንን ባሻይ ተስፋልደትን ኣብ ዕላል ተጸሚደን ጸኒሐን፣ ኣብ ክሽነ ድምፂ ምስ ሰምዓ ገዲፈንኦም ናብ ክሽነ ገጸን ብምስጓም፣ ዋይ ኣቲ ሮዛ ጓለይ፣ ስለምንታይ ደኣ ክሕግዘኪ ዘይትጽውዕኒ? ዋይ ብሓደ ኣፊቱ ከም ቀደም ተዝኸውን ስምበር ተኳሓሒልኪ ውሻጠኺ ኩርዕርዕ ክትብሊ እዩ ዝግባኣኪ ነይሩ። ሃብ እሞ ትኻራ ዘጓለይ፣ ሃብ ድራር ባዕለይ ክሰርሓልኪ እየ። ኢለን ሽጉርቲ ትቕርድደሉ ዝነበረት ካራ ከሕድግኣ ብኢዳ ከረው ኣቢለን ሒዘንኣ። ሮዛ ብወገና፣ ዋ ዘይወዓለ ኮፍ ዳ በላ። ኖ ኖ ፈጺመ ይህበክንን እየ። እናበለት ክትደፍአን ፈቲና። ብኸምዚ ንሰን ኣይፋልክን ደኣ ሃብ ሃብ እዛ ጓለይ ክብላ ንሳ ኸኣ ኖ ኖ ኖ ኖ ኣይከውንን እዩ ማማ፣ ኣይከውንን እዩ። ሃቢ ደኣ ሃቢ ሃቢ። ዋ ማማ ኖ ኖ ሕደጋኒ ደኣ ባዕለይ ክሰርሖ እየ፣ ደሓን ኮፍ በላ እስኽን። ክትብል ቁሩብ ምስ ተዋጠጣ ወይዘሮ ገብርኤላ ኮፍ ኢለን ከዕልልኣ፣ ሮዛ ድማ ውራይ ድራር ክትገብር ተሰማሚዐን። ሎሚ ሰብ ሰልጢኑ እዩ ማማ፣ ሕፍረት ዝበሃል ነገር ተሪፉ እንድዩ። ኢላተን ኣብ መብልዒ ቁርሲ ዘቐረበቶ ሽጉርቲ እናቐረፈት፣ እዛ ኣትን ኣይፈትዋ ነይረ እዛ ጓለይ፣ ዘይለመድክዋ ግዲ ኮይነስ ጥሪ ሸባሕ ኣይትብለንን እያ። ከምዛ ናይ ሕጂ ማማ ደኣ በልኒ እዛ ጓለይ። መርዓት ከለኹስ ንሓማተይ ዓባይ ስለ ዝነበራ ኣትን ኣደ እናበልኩ እየ ዝጽውዐን ነይረ። መንግስተ ሰማይ የዋርሰን። ከምዚ ኸማኺ ጣሕሸም ዘይብላ ኣመና ብርኽቲ ሰብ እየን ነይረን። ናይታ ኣትን ዝብለን ዝነበርኩ ግዲ ኮይኑ ግን እፈትወን ከለኹስ ልክዕ ጓና ኮይነን እየን ዝስምዓኒ ነይረን። ሕጂ ድማ ከበሬታ ካብ ልቢ ስለ ዝኾነ ማማ ጥራይ በልኒ እዛ ጓለይ፣ ማማ በልኒ። እዋይ ኣነ እውን ከምኡ እዩ ዝበሃል ኢለ እምበር ሓቂ ዘረባ እዚ ኣቱ ማትን ምባል ኣይለመድኩዎን። ከም መሰታይ ኣቲ ክብለክን ከለኹ ግን ቁሩብ ከም ድፍረት ኮይኑ ስለ ዝተሰምዓኒ ኣብ ስክፍቲ ኣትየ። ከምቲ ዝበልክዮ ሎሚ ሕፍረት ተሪፉ እዩ እምበር ቀደም ከምዚ ሎሚ ትርእየን ዘለኺ መሬት መኻይን ከይወረርኦ ከለዋ ሮዛ ጓለይ መርዓት ተሸፋፊና ኣብ በቕሊ ተወጢሓያ ናብ ዓዲ ሓሙኣ ትኸይድ ዝነበረት። ሎሚ ዝተወለድክን ግን ዕድለኛታት ኢኽን ዛ ጓለይ። ብቤሎን መኪናን ትምርዓዋ ድማ ኣለኽን። ድሕሪ መርዓኽን ከኣ ኣባ ክንዲ ብንእዲ ሕጽኖት ትዕበጣ ወይ ገበጣ ክትጻወታ ትውዕላ ኸኣ ኣብ ከመይ ዝበለ ዓራት ጠንቀላዕላዕ ክትብላ መሬት ይዓርበክን። ዋይ ኣየወ ከምዚ ሎሚ ኸይኮነ መርዓት ሓዳራ ምስ ወፀት ዘጓንፋ ዝነበረ ጸገም ክዝክሮ ከለኻ እኮ ግርም እዩ ዝብለካ። ኩሉ ምስ ሓለፈ ጥዑም ኮይኑ እምበር ክንደይ መከራ እዩ ሓሊፉ ዴኺ። ከምዚ ሕጂ ጠሓኒት ማኪና ኣብ ቀረባ ትርከብ ኣይነበረትን እዛ ጓለይ። ክትጥሕን፣ ክትልንቅጥ፣ ጸሃያይ ክትወፍር፣ ካብኡ ተመሊስካ ድራር ሰብኣይ ክትሰርሕ፣ ማይ ክትወርድ ዝነበረ ዕላጅ ክንደይ ኢልካ እሞ ክትጽብጸብ ኣዴኺ። እንተ ሎሚ ኩሉ ሰብ ሰልጢኑ ሃብታምን ድኻን ሓደ ኮይኑ ኣሎ እዛ ጓለይ። ኢለን ብዛዕባ ባህላዊ መርዓን ምስኡ ዝተኣሳሰር ነገራትን ብመጠኑ ዘርዚረናላ። ብዝሰማዓቶ ተገሪማ፣ እዋ ከምዚ ዝብላኒ ዘለኽን መከራ ዝበዝሖ እንተነይሩስ እዚ ናይ ሎሚ ይሓይሽ ማለት እዩ። ኣዴታትና ነዚ ኩሉ ሽግር ተጻዊርክን ኣብዚ ምብጻሕክን ክትምስገና ዝግባኣክን እዩ ማማ። ኢላተን ምቕርዳድ ኣቋሪጻ ርእሳ እናቕንዐት፣ እንታይ መስለክ ሮዛ ጓለይ? ኩሉ ግዜኡ ጽቡቕ እዩ ነይሩ እዛ ጓለይ። እዞም ደቂ ዘመንና ኣመና ሰልጢንኩም ነቲ ናይ ቀደም ባህልና ምቕባል ንኣበኹሞ እምበር እቲ ብግዜና ዝነበረ መርዓ ዋላ እኮ ከምዚ ናይ ሎሚ ብልጭልጭን ምቾትን ይበዝሖ እንተዘይነበረ ቃል ኪዳን ግን ኣዝዩ ክቡር ጽኑዕ እዩ ነይሩ። ሎሚ ግን ቃል ኪዳን ንረኣዩለይ ስምዑለይ ኮይኑ ተሪፉ እዛ ጓለይ። ፍትሕን ብወሰን ምውላድን ድማ እምብዛ በዚሑ። ዋይ ኣምላኽ ኣብ ሰሪ መዓቱ የውፃእና እዩ ዘብል። ኣንቲ ማማ፣ ጉዳይ ፍትሕ እንተልዒልኩሞ ጓል ኣንስተይቲ እንታይ ባህሊት ኮይና? ዝበዝሕ ግዜ ሰብኡት ንደቂ ኣንስትዮ ምስ በደልዎን እዮም። ጠንቂ ፍትሕ ድማ ዳርጋ ዝበዝሑ ግዜ ንሳቶም እዮም። ክትብል መሊሳትለን ሮዛ። ጽቡቕ ኣለኺ ሮዛ ጓለይ። ጓል ኣንስተይቲ ሰብኣይ ኣብ ዝቐመጣ ትቕመጥ ፍጥረት እያ እዛ ጓለይ። ብሓደ ኢና እኮ ዘለና ሮዛ ጓለይ። ሰብኣይ ግዳም ሓደር ምዃኑ መዓስ ጠፊኡኒ? ከምኡ ስለ ዝኾነ እዩ ኸዓ ሓዳር ሰበይቲ እያ ትእርንብ ወይ ተጽንዕ ዝበልኩኺ። ከምዚ ኸማኺ ለባምን መስተውዓሊትን እንተኾይና ንሰብኣያ ገዝኡ ከም ዝፈቱ እያ ትገብሮ እዛ ጓለይ። ዕሽው ኢላ እንተኾይና ግን ኣበይ ውዒልካ፣ ኣበይ ኣምሲኻ፣ ኣተኻ ወፀኻ እናበለት ተዕገርግሮ። ብድሕሪኡ ሰኺሩ እባ፣ ሃሪሙኒ እባ፣ ኣምሲዩ ሰትዩ እባ ዝብል ቆሎ ጠጥቆ ኣኻኺባ ኣቦይ ጸውዕለይ ትብል እሞ፣ ሓዳር ንፋስ ይኣትዋ እዛ ጓለይ። ሮዛ ንዘረብአን ብምሉእ እኳ እንተዘይተቐበለቶ፣ መዕለሊ ክኾነን ካብ ዝብል ሓሳብ ተበጊሳ ግና፣ እሞ ዕድላ ኸፊኡ ሓደ መትሓዝ ዘይብሉ ከንቱ ፍጥረት እንተጋጠመኸ እንታይ ክትገብር ትኽእል ማማ? ክትብል ተወኪሳተን። ወይዘሮ ገብርኤላ ዘረባ ከኣልያ ብምስዓር፣ ዕድላ ምጽባቕ ኣብዩ ሩባ ዘየሳግር ክኔመን እንተተመሪዓ ደኣ እሞ ስድራ ይጸውዕለያ ክትብል እምበር ሮዛ ጓለይ። ካብ ጨዓ ወይ ካብ ጎኖቕ መዓስ ተፈጢራ? ብወገነይ ግን ሰብኣይን ሰበይትን ከምቲ ሕጊ ኣምላኽ ዝብሎ ተኸባቢሮም ክነብሩ ክጻወሩን ኪዳኖም ከጽንዑን ኣለዎም በሃሊት እየ። ቃል ኪዳን ዋዛ ኣይኮነን ሮዛ ጓለይ፣ ክቡር እዩ እዛ ጓለይ። ዝብል መልሲ ሂበንኣ። መልሰን ስለ ዘይተነጸረላ፣ እሞ ሓዳር ናይ ምእርናብ ሓላፍነት ዝያዳ ናብ ጓል ኣንስተይቲ እዩ ዝወድቕ ማለት ድዩ ማማ?